ወፍሪ ጭርጭር ዓበደ። ጸሓፊ መስፍን ተስፋይ፣ ኣንባቢ ሳሙኤል ገብረኣዶናይ፣ ኣቕራቢ ኤሪትሪያን ሚድያ ኔትዎርክ። ኣብ ወርሒ ጉንበት 1985 ዞባ ደቡብ ብሓያል ደርቂ ተጠቒዑ ነበረ። ህዝቢ ኸኣ ኩዕንቲ ክኣሪ፣ ቆጽሊ መቒዕ ክጅፍዕ፣ ፍረታት ክሽምጥጥ ተገደደ። ጥሪት ሃሊቐን እስከሬነንን ፈቐድኡ ፋሕ ኢሉ ዝረኣየሉ፣ መሬት ብዘራጊቶን ድሮናን ዝተዓብለኸሉ ግናይ እዋን ነበረ። ጸላኢ ኣብ ህዝብና ንዝወረደ ደርቂ ተበሊጹ፣ ኣብ መላእ ኤርትራ ስርናይ ዝደመዞም ሚሊሻ ዓጢቑ፣ ካብ ሰገነይቲ ብሰሎምን ስዩምን ብርሃነ ሃብተሚካኤል፣ ብርሃነ ማይወይንን፣ ካብ ዓዲ ቀይሕ መሓረና ኣድሓኖም፣ ካብ ደቀምሓረ ገብረሂወት ሃብተማርያም ወዲ ቀሺ፣ ካብ ሰንዓፈ ዕጥባኖ፣ ካብ ዓዲ ዃላ ጸሃየ ገብረማርያም፣ ካብ መንደፈራ ወዲ ፋኖ፣ ካብ ሰሓርቲ ዮሃንስ ባህታ ወዲ ባህታ ብዝተባህሉ ዕሉላት ከዳዓት ዝምራሕ ሓይሊ ኣቑሙ፣ ዳርጋ ኣብ ሰሙን ክልተ ሰለስተ ግዜ ናብ ኩሉ ኩርናዓት ዞባ ደቡብ ወፍሪ ይገብር ነበረ። ጸላኢ በዞም ዝተጠቕሱ ከዳዓት ተመሪሑ ዝገብሮ ዝነበረ ቀጻሊ ወፍሪ ኸኣ፣ ኣብ ሰሓርቲ፣ ሓሬነ ገደለ፣ ቀናፍና፣ ሓሰረልቦ፣ እንዳ ኣማኑኤል፣ ማይ ሑጻ፣ ኣፈልባ፣ ድግሳ፣ ማይ ሰራውን ኳዓቲትን ሓደስቲ መዓስከራት መስሪቱ፣ ንምንቅስቓሳት ተጋዳላይ እናዓንቀፈ ሓያሎ ክሳራታት የውርድ ነበረ። ቀዳማይ መዓልቲ 27 ጉንበት 1985 ሰዓት 4 ድሕሪ ቀትሪ፣ ካብ ሳሕል ናብ ሓላፊ ክፍሊ ህዝባዊ ምምሕዳር ዞባ ደቡብ ተጋዳላይ ሰመረ በይን ህጽጽቲ መልእኽቲ በጽሐት። ጸላኢ ብኹሉ ወገን ናብ ዞባ ደቡብ ክወፍር ስለ ዝኾነ፣ ኣብ ሓጺር ግዜ ተጠርኒፍኩም ናብ ዝጥዕመኩም ተኣለዩ ኸኣ ትብል ነበረት። ብኻልእ መዳይ፣ ኣብ ከባቢ ከተማታት ደቡብ ካብ ዝነብሩ ኣባላት ክፍሊ ህዝባዊ ምምሕዳር ከተማ እውን፣ ኣብ ኣስመራ ዘሎ መክት እዝ፣ ኣብ ትሕቲኡ ዝርከቡ ከዳዓት ዝመርሕዎን ዘወሃህድዎን፣ ካብ ናይ ቅድሚ ሕጂ ፍልይ ዝበለ ወፍሪ ክገብር ስለ ዝኾነ ተጠንቀቑ ትብል መልእኽቲ ተቐበሉ። ሰመረ ነዘን ብመንገዲ ኦፐሬተሩ ተጋዳላይ ዳንኤል ገብረስላሴ ዝተቐበለን ክልተ መልእኽትታት ኣንቢቡ ከይወደአ፣ ካልእ ካብ ከተማታት ደቀምሓረ፣ መንደፈራ፣ ሰገነይቲ፣ ዓዲ ቀይሕ፣ ሰንዓፈን ዓዲ ዃላን፣ ካብ ዓዲ ናብ ዓዲ ብመርበብ ሪለይ እናተቐባበሉ ሓበሬታታት ዘመሓላልፉ ብክፍሊ ህዝባዊ ምምሕዳር ዝተወደቡ ውፉያት ሓፋሽ ውድባት፣ ጸላኢ ሓድሽ ሰራዊት ኣኻኺቡ ናበይ ከም ዝኾነ ክወፍር ይሸባሸብ ስለ ዘሎ ተጠንቀቑ ዝብል መልእኽቲ በጽሖ። በብኹርናዑ ዝውሕዝ ዝነበረ መልእኽትታት ተጠንቀቑ፣ ተጠንቀቑ እዩ ዝብል። ድሕሪ ምጥንቃቕ እንታይ ትገብር ግን ነቶም ኣብ ፍጹም ከበባ ዝነበሩ ተጋደልቲ ከቢድ ሓላፍነት ዘሰክም ዕማም እዩ። ተጋዳላይ ኣብ ዝባኑ ዘሎ ዕጥቂ ኣልዒሉ እንተጠዓሞ ንጸላኢ ኣጥቂዑ ኣብ ዝነበሮ ይቕጽል፣ ተዘይጠዓሞ ኣጥቂዑ ናብ ዝጥዕሞ እዩ ዝእለ። ዞባ ደቡብ ግን ኣብ ድሕሪ መስመር ጸላኢ ዝተመሰረተ ንኡስ ደጀን ህዝባዊ ግንባር እዩ ዝነበረ። ልዕሊ 10 ኣብያተ ትምህርቲ፣ ሓሙሽተ ክሊኒካት፣ መደበራት ጥዕናን ብብዝሒ ሓፋሽ ውድባትን ህዝባዊ ድኳናት፣ ማሕጎዳ፣ ስፌት፣ ክዳን፣ ዓበይቲ ሞተሮታት ዝውንን ሕርሻዊ ተራድኦታት ዝነበሮ ኮይኑ፣ ኩሉ መዳያዊ ንጥፈታት ዝካየደሉ ዞባ እዩ። ዞባ ደቡብ ከም ሓንቲ ጋብላ መስተይት ከብቲ ወይ ከም ሓንቲ ሸሓኒ መቐረቢ ገዓት እንተወሲድናያ፣ ኣብኡ ዝነብር ተጋዳላይ ከኣ ከምታ ኣብ ውሽጢ ሸሓኒ ዘላ ገዓት ወይ ድማ ውሽጢ ገዓት ከም ዘላ ዓሚቕ መዕቆሪት ጠስሚ እዩ። ኣብዚ ብኹሉ መኣዝን ብጸላኢ ዝተኸበበ ዞባ እዚ ዝነበረ ተጋዳላይ ንምጽጻይ እምበኣር ጸላኢ ወፍሪ ከካይድ ነቐለ። ወፍሪ ነቶም ኣብ ውሽጢ ጋብላ ዘለዉ ተጋደልቲ መውጽኢ ከም ዘይረኽቡ ጌርካ፣ ዝቕተል ቀቲልካ፣ ዝማረኽ ማሪካ፣ ንህዝባዊ ግንባር ጽዑቕ ህዝቢ ካብ ዝነብረሉ ዞባ ኣርሒቕካ ርክባቱ ከም ዝበታተኽ ምግባር እዩ። ብሰንኪ እዚ ጸላኢ ኣብ ሳሕል ብኹሉ መኣዝኑ ይህረምን ይሰዓርን ስለ ዝነበረ፣ ካብ ማእከል ኢትዮጵያ ኣሽሓት ሰራዊት ናብ ኤርትራ ኣእትዩ ነበረ። እቲ ወፍሪ ክልተ ዕላማ ነበሮ። በቲ ሓደ፣ ኣብ ድሕሪ መስመር ንዝነበረ ተጋዳላይ ፍጹም ምድምሳስን ርክባቱ ምስ ሳሕል ምብታኽን ክኸውን እንከሎ፣ በቲ ሓደ ድማ ነቲ ሓድሽ ሰራዊት ኣብ ድሕሪ መስመር ውግእ ኣለማሚድካ ናብ ሳሕል ከም ዝብገስ ምግባር እዩ። ወፍሪ ጭርጭር ዓበደ እምበኣር፣ ኣብ ዞባ ደቡብ ንዝነበሩ ተጋደልቲ ህዝባዊ ግንባር ኣብ መግፈፊ ሰኪዔት ከም ዝኣተወ ዓሳ፣ ነፍሲ ወከፍ ወተሃደር ኢድ ንኢድ ከም ካቴና ኣተሓሒዝካ ነቓዕ ከይፈጠርካ ኣብ ከበባ ንምእታው ዝዓለመ ነበረ። ነዚ ዝተዋሃደ ውጥን ንምትግባር ከኣ፣ ብ27 ጉንበት 1985 ጸላኢ ካብ ዝስዕብ ቦታታት ንወፍሪ ተበገሰ። ካብ ዓዲ ዃላ ብማይ ኣልባ ናብ ጸሮና፣ ካብ ዓዲ ቀይሕ ብጨዓሎ ናብ ጸሮና፣ ካብ ዛላምበሳን ሰንዓፈን ብለጎ ሳርዳ ናብ ጸሮና፣ ካብ ዓዲ ቀይሕ ብኳዓቲት ናብ ማይ ዓይኒ፣ ካብ መንደፈራ ብቕናፍና ናብ ማይ ዓይኒ፣ ካብ ሰገነይቲ ብማይ ኣይሓ ናብ ዝተሰወየ መረታ ሰበነ፣ ካብ ማይ ሰራው ብጎላጉል ኣምሃራ ናብ ሰሰወ መረታ ሰበነ፣ ካብ ሓረነ ገደለ ናብ ሽሓ መዓያ፣ ካብ ድዋርዋ ብዓዲ ራእሲ ናብ ቶራት፣ ካብ ዓዲ ቀይሕ ብእንድሕሽ ናብ ማይ ሰራው፣ ካብ ራማ ትግራይ ብክለሊዕ ናብ ሃዘሞ፣ ካብ ራማ ብመረብ ናብ ሃዘሞ፣ ካብ እንትጮ ብግርሁ ስርናይ ብዘት ናብ ጾሮና። ሽዑ ኣብ ዞባ ደቡብ ሰለስተ በጦሎኒ ናይ ህዝባዊ ሰራዊት ኣባላት ክፍሊ ህዝቢ ከተማን ገጠርን፣ ሕክምና፣ ሓለዋ ሰውራ፣ ዜና፣ ሕርሻ፣ ንግዲ፣ ስንቂ፣ ማሕበራዊ ጉዳይ፣ ምልክት፣ ኤምዳድ ማለት ዕቃበ ብረት፣ ዕድጊ፣ ስለያ፣ ሃንደሳ እዮም ዝነበሩ። ኩሎም ተጠርኒፎም ከኣ ክልተ ብርጌድ ኣይኮኑን እዮም። ኣብታ ብኹሉ መዳያ ብጸላኢ ዝተኸበበት ዞባ ደቡብ ዝነበሩ ተጋደልቲ ዝተፈላለየ ዕማማት ነበሮም። ክፍሊ ህዝቢ ገጠር፣ ህዝቢ ይውድብ፣ የንቅሕ፣ የዕጥቕን ግርጭታት ይፈትሕን። ክፍሊ ህዝቢ ከተማ ብምስጢር ህዝቢ ይውድብ፣ የንቅሕን የዕጥቕን። ቤት ትምህርቲ ሰውራ ከኣ ኣብያተ ትምህርቲ ከፊቱ ኣብ ምጥፋእ መሃይምነት ይወፈር። ማሕበራዊ ጉዳይ ሽግራት ህዝቢ ይሰምዕን ይፈትሕን። ጠፈር ሕርሻ ህዝቢ ካብ ድሑር ኣገባብ ማሕረስ ከገላግል ይምህርን ጥዕና ጥሪት ይከታተልን። ጨንፈር ጥዕና ብዘይካቲ ኣጋር ሓካይም ዓዲ ዓዲ እናተንቀሳቐሱ ዝህብዎ ጥዕናዊ ረድኤት ኣብ ውሑስ ቦታ ክሊኒካትን መደበራት ጥዕናን ከፊቱ ሕክምናዊ ኣገልግሎት ይህብ። እተን ካልኦት ጨናፍር ድማ ዘዝምልከተን ንጥፈታት የካይዳን ኣገልግሎት ይህባን ነበራ። ሓለፍቲ ዞባ ደቡብ ካብታ ተዳልያ ዝነበረት መፈንጠራ ብኸመይ በሲዕካ ትወጽእ ወይ ብትሕቲ ኢድ ንኢድ ተጣሚሩ ዝነበረ ሰንሰለታዊ መስርዕ ብኸመይ እትሰትኹ ንምዝታይ ሓጺር ኣኼባ ኣካየዱ። ድሕሪ ኣኼባ ናብ ኩሎም ሓለፍቲ ጨናፍርን መራሕቲ መሳርዕን ህጹጽ መልእኽቲ ተሰደደ። እቲ መልእኽቲ፣ ጸላኢ ብ13 ኣንፈት ወፊሩ ኣብ መንቀራቕሮ ክእትወና ይብገስ ስለ ዘሎ፣ ኣብ ከባቢኹም ዝርከብ ንብረት ውድብ ኣብ ትሕቲ መሬት ዝቕበር ቀቢርኩም፣ ኣብ ህዝቢ ዝመቓራሕ ኣመቓሪሕኩም ኣሰር ከይገደፍኩም ናብ ሰሰወ ምጹ ይብል ነበረ። ሰሰወ ኣብ ከባቢ ሰገነይቲ ኣመረታ ሰበነ እትርከብ ዓዲ ኮይና፣ ብብዝሒ ጫካታት ዓበይቲ በዓትታት ዝርከብዋ እያ። ስለዚ ከኣ ማእከላይ ቤት ጽሕፈት ናይተን ኣብ ዞባ ደቡብ ዝነጥፋ ጨናፍር ህዝባዊ ግንባር ክትከውን ዝተሓርየት። ኣብ ዞባ ደቡብ ዝርከባ ኣሃዱታት ህዝባዊ ግንባር ነፍሲ ወከፈን ኣቐዲመን ብዘይካ እተን ክልተ ሰለስተ ተጋደልቲ ካልኦት ዘይፈልጥዎ ማይ ከይኣትዎን ፍልሖ ከይበልዖን ብውሕልነት ኣብ ትሕቲ መሬት ኣንደርግራውንድ ዝተሰርሐ ንብረት ዝዕቀበሉ ጎዳጉዲ ነይርወን እዩ። ብመሰረት ካብ ሓለፍቲ ዞባ ደቡብ ዝተመሓላለፈ መልእኽቲ፣ ኣብ ነፍሲ ወከፍ መስርዕ ዘሎ ተጋዳላይ መን እዩ ክከላኸል ዝኸይድ፣ መን እዩ ኣቐዲሙ ተዳልዩ ኣብ ዝጸንሐ ኣንደራትን በዓትታትን ንብረት ዝዕሽግ፣ መን እዩ ገዛ ገዛ እናኸደ ኣብ ህዝቢ ንብረት ዘመቓርሕ ምክፍፋል ስራሕ ተገብረ። እቲ ዕማም ጸላኢ ኣንፈት ዝህቡ ኣሰራት ከይገደፈ ብጥንቃቐ ተፈጸመ። ገሊኦም ኣንደራት ክሳብ 3 ሜትሮ ዝግፍሑ ዓበይቲ ሞቶሮታት ዝዕቅቡ ኣብ ውሽጢ ገዛውቲ ውፉያት ሓፋሽ ውድባት ዝርከቡ እዮም። ምውጋን ንብረት ብጸልማት ከደኖ ስለ ዝስራሕ ግዜ ወሳኒ ነበረ። ገለ ምስ ጸላኢ ምትእስሳር ዝነበሮም ውሑዳት ከዳዓት ኣብዚኣ ይኹዕቱ ይቐብሩ ነይሮም። ንብረት ተጋደልቲ ናብ እንዳ እከለ ኣትዩ ዝብሉ ዘይሰኣኑ ንጸልማት ምጽባይ ግድን ነበረ። ሕጊ ተፈጥሮ ግን ድፍእ ኣቢልካ ተርሕቆ፣ ስሕብ ኣቢልካ ተቕርቦ ኣይኮነን። ጸላኢ ኣብ ጉዕዞኡ ገለ ዕንቅፋት እንተዘይተገይርሉ፣ ብፍላይ ካብ ደቀምሓረን ዓዲ ቀይሕን ዝተበገሰ ጸላኢ ናብ መረታ ሰበነ ሰሰወ ክበጽሕ ካብ 3 4 ሰዓት ንላዕሊ ኣይወስደሉን እዩ። ስለ ዝኾነ ኸኣ ብኹሉ መኣዝን ናብ ሓለፍቲ ዞባ ደቡብ ዝውሕዝ ዝነበረ መልእኽትታት፣ ጸላኢ ካብ ከተማታት ወጺኡ ኣሎ፣ ኣበይ በጺሕኩም? ተዳሊኹም ዶ? ዝሓዝኩም ሒዝኩም ውጹ ዝብል ነበረ። ናብ መራሕቲ መሳርዕ ዝተመሓላለፈት መልእኽቲ ኸኣ፣ ጸላኢ ኣሰርና እውን ክረክብ የብሉን እትብል ብምዃና፣ ጥንቁቕ ሓላፍነት ተሰክም፣ ናይ ግዜ ጸቕጢ ዝነበራን ዓቕልኻ እተጽብብን ነበረት። ቅድሚ ሽዑ ኣብ ዞባ ደቡብ ጸላኢ በዚ ተንቀሳቒሱ ተመሊሱ፣ ኣብ መረታ ቀይሕ፣ ሰሓርቲ፣ ከባቢ ዓዲ ቀይሕ፣ ከባቢ ጾሮና፣ ገላ ሓመስ ምስ ዘለዉ ኣሃዱታት ህዝባዊ ግንባር ተታኺሱ፣ ገዛውቲ ኣቃጺሉ፣ ንብረት ዘሪፉ ተመሊሱ ዝብል መዓልታዊ ዝናፈስ ልሙድ ሓበሬታታት ነበረ። እዛ ከበባ እዚኣ ግን ፍልይትን ኣብ ዞባ ደቡብ ንዝነበሩ ተጋደልቲ ዝያዳ ካልእ ግዜ ዘሻቐለቶምን ወፍሪ ነበረት። ጸላኢ ኣብ ከበባ ኣእትየዮም እየ ኢሉ ግዲ ኮይኑ እናተዋሃደን ሰለይ እናበለን እዩ ዝጓዓዝ ዝነበረ። ሰለይ ናይ ጸላኢ ንተጋደልቲ ትንፋስ ዝህብ ስለ ዝነበረ፣ ኣብ ኣንደራትን በዓትታትን ዝዕሸግ ዝነበረ ተዓሽጉ ምስ ህዝቢ ዝሕወስ ተሓወሰ። ጸላኢ ንጽርግያ ኣስመራ ሰንዓፈ ኣላጊቡ ሒዝዎ ስለ ዝነበረ፣ ናብ ትግራይ ክነዝልቕ ንመጸኩም ኣለና፣ ተዳሊኹም ጽንሑና ዝብል ብኮድ ዝተኣስረ መልእኽቲ ካብ ሓላፊ ዞባ ደቡብ ሰመረ በይን ኣብ ከባቢ ጾሮና ናብ ዝነበረ ኣዛዚ ብርጌድ ዞባ ሰራዊት ግርማይ ኪዳነ ወዲ ቀሺ፣ ሓላፊ ኣብ ከባቢ ጾሮና ናይ ዝነበረት መስርዕ ክፍሊ ህዝቢ ሰሎሞን ዘርኣብሩኽን ተላእከ። መልእኽትኹም ተቐቢልናዮ። ጸላኢ ካብ ትግራይን እንትጮን ብዘትን ብሩባ በለሳ ናብ ጾሮና፣ ካብ ራማ መረብ ብኽልኤሊዕ ናብ ሃዘሞ፣ ካብ ዛላምበሳ ብረኾይቶ ናብ ጾሮና፣ ካብ ዓዲ ዃላ ናብ ሃዘሞ ይግስግስ ስለ ዘሎ፣ ወዮ ዝበልካዮ ዝከኣል ኣይኮነን። ንሕና ናባኹም ክነብል ኢና ዝብል ነበረ መልሶም። በዚ እንተኸድኩም መርዓዊ ይመተኩም፣ በዚ እንተኸድኩም መርዓት ተሓስመኩም እዩ። ካብ ጾሮና ዝተበገሱ በዓል ወዲ ቀሺ ብኹሉ መኣዝን ተንቀሳቒሱ ኣብ ማይ ዓይኒ ክራኸብ ዝህንደድ ዝነበረ ሓይሊ ጸላኢ ኣብ ማይ ዓይኒ ከይዓግቶም፣ ጸላኢ ክረኽቦ የብሉን ዝበልዎ ንብረት፣ ውፉያት ሓፋሽ ውድባትን ኣባላት ብድሆ ሽማግለን ተቐላጢፎም ሒዞሞ ኣብ መረታ ሰበነ ሰሰወ ምስ ዝነብሩ ብጾቶም ተጸንበሩ። ካልኣይ መዓልቲ 28 ጉንበት ሰዓት 6 ድሕሪ ቀትሪ ብኸባቢ ደቀምሓረ ዝወፈረ ጸላኢ ማይ ዓዳጋ ሓሊፉ ብፎርቶ ማይ ሑጻ ናብ ሓሊቦ ደየበ። በዓል ዘካርያስ ስምኦን ዝነበርዋ ካብ ሓሙሽተ ዘይትበዝሕ ኣብ ከባቢ ተውሮ ዝነበረት ጉጅለ ተጋደልቲ ንጸላኢ ብቐረባ ረኣየቶ። ዘካርያስ ስምኦን፣ ካብ ስቕ ኢልና ነንስሓብ ንጸላኢ ንተኩሰሉ፣ በቲ ሓደ ነተዓናቕፎ፣ በቲ ሓደ ድማ ብጾትና ይዳለዉ ብምባል ፋሕ ኢሎም ብሓሙሽተ ብረት ተኹሲ ከፈቱ። ሓሙሽተ ብረት ግን ብዘይካ ዘመሓላልፎ ናይ ተጠንቀቕ መልእኽቲ ንጸላኢ ዘድምዓሉ ኣይነበራን። ኣብ ሰሰወ ዝነበሩ ሓለፍቲ ብኸባቢ እገላ ሓመስ ተኹሲ ምስ ሰምዑ፣ "እንታይ ደኣልና ንሰምዕ ዘለና?" በልዎ ንዘካርያስ። "ጸላኢ ተበጊሱ ድሮ ናብ ቴደረር ገጹ የንቆልቁል ኣሎ" መለሰ። ሰመረ ንበዓል ዘካርያስ ቀልጢፎም ናብ ሰሰወ ክመጹ ሓበሮም። ዮሴፍ ኣርኣያ ብወገኑ ብመንገዲ ኦፕሬተር ቴድሮስ ዛይድ ኣቢሉ ኣብ ከባቢ ሰገነይትን ዓዲ ቀይሕን ንዝነበሩ ተጋደልቲ፣ "ብወገንኩም ኩነታት ከመይ ኣሎ?" እናበለ ይውከስ ነበረ። ኣብ ድግሳ ኮይኖም ብሰገነይቲ ንዝመጽእ ሓይሊ የቋምቱ ዝነበሩ መንግስ ሚካኤልን ኣዝመራ ተስፋዝግን፣ "ጸላኢ ካብ ሰገነይቲ ክሳብ ማይ ሰራው ወጢሩ ሒዝዎ ስለ ዘሎ፣ ብማይ ሰራው ምስጋር ዝከኣል ኣይኮነን" ዝብል መልእኽቲ ኣመሓላለፈ። እዚ መልእኽቲ እዚ ተስፋ ዘቑርጽ ዝመስል እኳ እንተነበረ፣ ብወገን ዓዲ ኹይታ ዝነበረ ኣዛዚ ቦጦሎኒ ዞባ ሰራዊት ስዉእ ዘርኣ ሃይማኖት ሃይለ ወዲ ሸቃ፣ ብዓዲ ቀይሕ ዝንቀሳቐስ ጸላኢ ዓዲ ኻንታ ሓሊፉ እንድሕሽ ብሰገነይቲ ዝወፈረ ኣብ ዓዲ ሓዲድ በጺሑ እኳ እንተሎ፣ ኣብ መንጎ ዓዲ ኹይታን ማይ ሰራውን ግን ብግራት ጻዕዳ ፍርቂ ኪሎ ሜተር እትኸውን ክፉት ቦታ ኣላ። ጸላኢ ከይዓጸዋ እንከሎ፣ ብሓላይ ናብ ባሕሪ ገጽና ምእንቲ ክንሃትፍ ቀልጢፍኩም ተበገሱ እትብል ተስፋ ትህብ መልእኽቲ ኣመሓላለፈ። ልዕሊ 200 ኣግማል ዕጥቅን ስንቅን ተጻዒነን፣ ተምሃሮን መማህራንን ቤት ትምህርቲ ሰውራ፣ መዓልቲ ሕርሰን ዝቐረበ ነፍሰ ጾራት፣ ክንፈልጥ ንኽእል ኢና ዝበሉ ሓፋሽ ውድባትን ኣባላት ብድሆ ሽማግለን ኣብ ሓደ መዓልቲ ኣስታት 1000 ሰባት ኣብ ሰሰወ ተኣከቡ። ሰሰወ ዕሙር ዕዳጋ ቀዳም መሰለት። እቶም ሓለፍቲ በብመኣዝኑ ይመጽእ ንዝነበረ መልእኽቲ ንምውህሃድን ንደቂቕ እውን ሃለው ካብ ምባል ኣየዕረፉን። ሽዑ ብመንደፈራ ዝነቐለ ናብ ቀናፍና ካብ ዓዲ ዃላ ዝተበገሰ ብዓዲ ክንዝናብ ኣቢሉ ናብ ማይ ኣልባ ደቀምሓረ ዝወፈረ ናብ ቴድረር የንቆልቁል ነበረ። ካብ ኳዕቲ ዝነቐለ ከኣ ኣብ ከባቢ እገለ ሓጺን በጺሑ ነበረ። ኣብ ከበባ ዝነበሩ ሓለፍቲ ህዝባዊ ግንባር፣ "ሃለው ሃለው፣ ተረዲኤካ፣ ኣብ ርክብና፣ ናበይ ከነብል? ምሳና ዘሎ ነበረት እንታይ ክንገብሮ? ዝቕበር ቀቢርኩም፣ ዝውገን ወጊንኩም ተበገሱ" ዝብል መልእኽትታት ምስ ሓለፍቲ መሳርዕ ክቀባበሉ እንከለዉ፣ ብወገን ጸላኢ፣ "ይሰማሃል? ይደርሳል? አይዞህ፣ ወጥረው፣ ወንበዴ የተረበድበደ ነው፣ ቀጥል" ዝብል ፈኸራታት ዝዓብለሎ መልእኽትታት ይስማዕ ነበረ። ጸላኢ ዘውጽኦ ውጥን ብዓወት ክዛዝም እሞ ፌስታ ንኽገብር፣ ላዕለዎት ሓለፍቲ ስርዓት ደርግ ነቲ ኩነታት ብሃንቀውታ ይከታተልዎ ነበሩ። ብራድዮ ርክብ ንጸላኢ ዝከታተሉ ዝነበሩ ላዕለዎት ሓለፍቲ ህዝባዊ ግንባር ተኸቢቦም ንዘለዉ ብጾቶም ብደሓን ንኽወጹ ኣብ ሓያል ምክትታል ነበሩ። ሓለፍቲ ዞባ ርክቦም ኣብ ከባቢ ማይ ሰራው ምስ ዝነበረ መራሒ ቦጦሎኒ ዘርኣ ሃይማኖት ወዲ ሸቃ ኣቕንዕዎ። "ሃለው፣ ኣንበሳ ክልተ፣ ሰምዓኒ ዶ ኣለኻ?" "እወ፣ እወ፣ እወ፣ ሰምዓካ ኣለኹ። ብወገንካ ከመይ ኣሎ?" "ብወገነይ ስርናይ፣ ስርናይ" ተባሃሉ። ተጋዳላይ ህዝባዊ ግንባር ኣብ ጽንኩር እዩ ዝበልዕ። ኩሉ ብራድዮ ዝካየድ ዝነበረ ርክብ ንጸላኢ ዘርዕድ እምበር ኣንፈት ሂቡ ዘተባብዕ ኣይነበረን። ወዲ ሸቃ፣ "በቲ ሓደ ግዜ ብሓባር ዝሰገርናሉ ምብራቑን ደቡባዊ ምዕራቡን ኣለኹ። ቀልጢፍኩም ተበገሱ" በለ። ቦጦሎኒ ወዲ ሸቃ ሰብ ከፊላ ሰባት ንኽተሕልፍ የማንን ጸጋምን ጽርግያ ሒዛ ምስ ጸላኢ ንምግጣም ድልውቲ ኾነት። መምህር ነጋሲ ጎይትኦም ንሓለፍቲ ዞባን ኣዘዝቲ ህዝባዊ ሰራዊትን ድንድል ኮይኑ ከራኽብ ሬድዮ ርክብ ሒዙ ጸላኢ ዓስኪሩሉ ካብ ዝነበረ ከባቢ ማይ ሰራው ናብ ዓደብነ 3 ኪሎ ሜተር ዝኸውን ኣቐዲሙ ተበጊሱ እዩ። ጸላኢ ካብ እንድሕሽ እንተቐጺሉ እታ ተስፋ ዝተነብረላ ክፉት ቦታ ክትርገጽ ስለ ዝኾነት፣ ኣብ ሰሰወ ተጠርኒፎም ዝነበሩ ተጋደልቲ ኣግማሎምን ሰቦምን ሒዞም ቀልጢፎም ጽርግያ ክበጽሑ ተነግሮም። ካብ ሰሰወ ንጽርግያ ማይ ሰራው ኣግማል ጽዒንካ ክትበጽሕ ግን እንተወሓደ 3 ሰዓት እዩ ዝወስድ። ካብ ሰሰወ ዝተበገሰ መምህር ነጋሲ ምስ ኦፐሬተሩ ናብ ዓደብነ በጽሐ። ኣግማል ጽዒኑ ካብ ሰሰወ ዝተበገሰ መብዛሕትኡ ኮለይ ዝዓጠቐ ሓይሊ ከኣ ንጽርግያ ገጹ ክጓዓዝ ኣምሰየ። መምህር ነጋሲ ኣብ ጽርግያ ዓሪዶም ምስ ጸላኢ ዝፋጠጡ ንዝነበሩ በዓል ወዲ ሸቃ፣ ከምኡውን ኣብ ጉዕዞ ንዝነበሩ በዓል ሰመረ ጽቡቕ ከወሃህዶም ኣምሰየ። ከባቢ ፍርቂ ለይቲ ግን ብክልቲኡ ወገን ዝካየድ ዝነበረ ምንቅስቓስ ድምጺ ኣጥፊኡ ጸጥ በለ። ሰመረ ርክብ ካብ ርብዒ ሰዓት ናብ ፍርቂ ሰዓት ክናዋሕ ንነጋሲ ሓበሮ። ድሕሪ ፍርቂ ሰዓት ሰመረ፣ "ሃሎ ኣንበሳ፣ ሃሎ፣ ሃሎ ኣንበሳ" ብምባል ንነጋሲ ጸውዖ። ዝምልስ ኣይነበረን። ምሉእ ሰዓት ደጋጊሙ መልሲ ኣይረኸበን። ሃለኽለኽ ክብል ዝወዓለ ነጋሲ ሓንሳብ ቀም ንኸብል ሰለም ምስ ኣበለ ብኡ ኣቢሉ ድቃስ ስለ ዝጠለሞ ኣይተረኽበን። ካብ ሰሰወ ዝተበገሰ ሓይሊ ምስ ካልኦት ሓለፍቲ እናተራኸበ ከባቢ ጽርግያ በጽሐ። መሬት በርሃው ኢሉ ሰብን ገረብን እትፈልየሉ ኮነ። ካብ ሰሰወ ዝተበገሰ ሓይሊ ግን ጽርግያ ክበጽሕ ፍርቂ ሰዓት ኣቢሉ ተሪፍዎ ነበረ። "ተበገስ ኣብሩኽ፣ ተበገስ" ክበሃል ኣግማል ጽዕነተን ኣብ ዝባነን ሓደረ። ሰዓት 6 ሓሊፉ ናብ 7 ኣብ ዝተጸግዓሉ፣ ዝበዝሑ ካብ ሰሰወ ዝተበገሱ ተጋደልትን ህዝብን ድምጾም ከይተሰምዐ ሰላሕ ኢሎም ሰገሩ። ኣግማል ሒዙ ዝነበረ ቃፍላይ ጫፍ ጽርግያ ኣብ ዝበጽሓሉ ግዜ ግን ሕማቕ ኣጋጣሚ ኮይኑ ብወገን በዓል ወዲ ሸቃ ድፋዕ ሒዞምሉ ዝነበሩ ጽርግያ ሂም ዝብል ነትጒ ኣብ ግራት ጻዕዳ ተሰምዐ። እግሪ ናይ ሓደ ህዝባዊ ሚሊሻ ህዝባዊ ግንባር መንጢላ ዝተፈንጀረት ነታጒ ጸጥ ኢሉ ንዝሓደረ ኣከባቢ ዘረገቶ። ኣብ መንጎ ከይተረኣያ ተቐራሪበን ዝሓደራ ናይ ጸላእን ናይ ህዝባዊ ግንባርን ሓይልታት ጽዑቕ ናይ ተኹሲ ምልውዋጥ ገበራ። ኣብ ማእከል ጽርግያ ዝነበሩ ተጋደልቲ ናብ ኩሉ መኣዝን እናተኮሱ ንጸላኢ ኣብ ዘለዎ ደው ኣበልዎ። ሰሪቕካ ጉንብሕ ጉንብሕ ከም ዝበሃል ኣብ ጽርግያ ዝተዓግታ 200 ኣግማል ናበይ የብላ ዓቢ ሕቶ ኮነ። መድሃኒትን ናይ ሕክምና መሳርሒታትን ጽዒነን ክስዕባ ተወሰነ። እተን ክልተ ኣግማል ጸሊም ጽርግያ እኳ እንተሰገራ፣ ነዊሕ ከይተጓዓዛ ግን ብኹሉ መኣዝን ጠያይት ስለ ዝዓለበን ወደቓ። ተጋደልቲ ንጽዕነተን ጸይሮም ሰገሩ። ኣብ ገምገም ጽርግያ ስንቂ፣ ጠያይትን ኣገደስቲ ሰነዳትን ጽዒነን ዝተዓግታ ኣግማል እንታይ ይኹና ተባህለ። ዓደበነ ዝዓዶም ኣብርሃም ኪዳነ፣ ሃይሉ ኪዳነ ጨዓይ፣ ተስፋሚካኤል እንግዳ ባህራምን ተጸዊዖም ምስ ሓለፍቲ ዞባ ዘተዩ። ኣብርሃምን ባህራምን ነዘን ኣግማል ከነስግረን ተፈቲንና ጸገም ከጋጥመና እዩ። ንድሕሪት መሊስና ኣግራብን በዓትታትን ዝበዝሖ ሕሴ ዓዲ ሳግላ ዝተባህለ በረኻ ኣሎ። ኣብኡ ክንሓብአን ንኽእል ኢና በሉ ብርእሰ ተኣማንነት። ብዓዲ ቀይሕ ዝወርድን ብደቀምሓረ ናብ ማይ ዓይኒ ዝግስግስን ዘሎ ሓይሊ ሓበሬታ ረኺቡ ናብ ሕሴ ዓዲ ሳግላ ተደየበኸ ዝብል ሓሳብ ተላዕለ። ይኹን እምበር ኣብርሃም ኪዳነን ባህራምን ሓንቲ ሓይሊ ናይ ጫዕሎ ብየማነ ጸጋም ኣሰሊፎም ስንቂ፣ ኣገደስቲ ሰነዳትን ጠያይትን ሒዘን ዝነበራ ኣግማል ንድሕሪት መለስወን። መስርዕ ሒዘን ንድሕሪት ዝምለሳ ዝነበራ ኣግማል ኣማዕድዮም ዝረኣዩ ኣብ ማይ ሰራው ዝነበሩ ኣዘዝቲ ሰራዊት ጸላኢ ውጥኖም ሰሚሩ ውግእ ከም ዝተወደአ ቆጺሮም፣ ኣይዞ ሻዕቢያ ኣለቀለት፣ ስንቁና ሰራዊቱ ተከበዋል ክብሉ ተሰምዑ። ኣጆኻ፣ ሻዕቢያ ኣብቂዓ እያ፣ ስንቃን ሰራዊታን ተኸቢቡ እዩ። ሰዓት 7 ንግሆ ጽርግያ ማይ ሰራው ብተኹሲ ተናወጸት። ተጋደልቲ ኣብ ሰለስተ ተመቕሉ። ገለ ካብ ዓዲ ቀይሕ ነቒሉ ኣብ ከባቢ ዓዲ ኲታ ኮይኑ ናብ ጽርግያ ይትኩስ ንዝነበረ ክቃወም እንከሎ፣ ብርኪቶ ዝሰገሩ ድማ ኣብ ዓዲ ሓዲድ ንዝነበረ ጸላኢ ብጎድኒ ክሃርምዎ ጀመሩ። ኣብዚ ንኣስታት 2 ሰዓት ዝተኻየደ ውግእ ብዘይካተን ንድሕሪት ተመልሳ ኣግማልን ኣብ ማእከል ጽርግያ ዝተማረኸት ሶፍያ ደበሳይ ዝተባህለት ተጋዳሊት ኣባል ቤት ትምህርቲ ሰውራን ካልኦት ብዘይ መውጋእትን መስዋእትን ሰዓት 7:30 ጽርግያ ሰጊሮም ኣብ ብርኪቶ ተኣኻኸቡ። ብዓዲ ቀይሕ ወፊሩ ኣብ ኮረብታታት እንድሕሽ ዝነበረ ሓይሊ ጸላኢ ግን ናብ ሓላይ ገጾም ይምርሹ ንዝነበሩ ተጋደልቲ ሓደ ክልተ እናበለ እዩ ዝቖጽሮም ዝነበረ። ኣሓ ወሲዶመን እዮም፣ እንተ ጸርፊ ግን ዝገደፍናሎም የብልናን ከም ዝተባህለ ኮኖም። ነዋሕቲ ኣጽዋሮም ተሰሪዑ ዓቐበት ሒዙ ናብ ዝነበረ ኣስታት 1000 ተጓዓዛይ ኣቕንዕዎ። ፋይዳ ግን ኣይነበሮን። ማይ ሓራሳት ሓሊፍካ ንምብራቕ ገጽካ ናብ ኣባሓኒ እንተተነቖትካ ከርክበካ ዘለዎ ተኽእሎ ጸቢብ እዩ። ጸላኢ ዓቐበ ቁልቁለትን ኣጻድፍን ናብ ዝበዝሖ ጎቦታት ደግዓም እንተስዒቡ ዘጋጥሞ ስለ ዝፈልጥ ኣብ ዘለዎ ደው በለ። ኣብ ካልእ መዳይ ኣጽብሃ ካሕሳይ ፈርነት፣ ጸጋ ምሕጹን፣ ጅምዕ መሓመድ፣ ስሌማን ታልኬ፣ ሃይለሚካኤል ካፍል ጆን ዝተባህሉ ኣባላት ክፍሊ ህዝቢ ኣብ መረታ ቀይሕ ከባቢ ኮርባርያ ሃብተኣብ ወልደትንሳኤ ወዲ ጥሮታ፣ መንግስ ዘሚካኤል ወዲ ቀሺ ኣብ ከባቢ ሰንዓፈ፣ ሰመረ ጉልበት ዝሓዛ ጉጅለ ኣብ ከባቢ ዓዲ ቀይሕ ኣብ ውሽጢ ከበባ ጸላኢ ተሪፎም ስለ ዝነበሩ፣ ዮሴፍ ወዲ ኣርኣያ ደሃዮም ንምፍላጥ ደጋጊሙ ሃለው በለ። ብዓዲ ቀይሕ ዝነበረ ሰመረ ጉልበትን ብሰንዓፈ ዝነበረ ወዲ ጥሮታን፣ "ከዕቁበና ይኽእል እዩ ኣብ ዝበልናዮ ቦታ ደሓን ተዓቒብና ኣለና" ዝብል መልሲ ሃቡ። በዓል ፈርነስ ግን ደሃይ ኣይነበሮምን። እቲ ጽርግያ ዝሰገረ ሓይሊ ኣብ ሓድሽ ዓዲ ሓላይ ዓሪፉ ሓደረ። ሓለፍቲ ዞባ ዋላ እኳ ካብ ከበባ ወጺእና ኢሎም እፎይ እንተበሉ፣ ብዛዕባ እተን ድሕሪት ዝተመልሳ ኣግማልን ብዛዕባ እቶም ኣብ ከባቢ መረታ ቀይሕ፣ ከባቢ ሰንዓፈን ዓዲ ቀይሕን ዝተረፉ ብጾቶም ግን ኣይቀሰኑን። ሳልሰይቲ መዓልቲ። 29 ጉንበት ኦፕሬተር ዳንኤል ኣብ ማይ ሓራሳት ብራድዮ ዝራኸበሉ ካብ ዝነበረ ኩጀት ብጉያ ወሪዱ፣ ካብ ዓዲ ቀይሕ ናብ ኳዕቲት ገጹ ተንቀሳቒሱ ዝነበረ ሓይሊ ጸላኢ ተመሊሱ፣ ምእንቲ ክቕድመኩም ብደርዓ ናብ ሓላይ ተበጊሱ ኣሎ። ንደግዓ ወይ ንጽንዓ ደግለ ገጽኩም ተኣለዩ እትብል ህጽጽቲ መልእኽቲ ንሰመረ በይን ኣረከቦ። ሰመረን ወዲ ኣርኣያን ሕሹኽሹኽ ተባሃሃሉ። ካብ ከበባ ወጺእና ኢሉ ኣመት ማይን መግብን ክገብር ሓዊ ኣጒዱ ላዕልን ታሕትን ዝብል ዝነበረ ተጋዳላይ፣ "ዕጠቕ፣ ዕጠቕ" ተባሂሉ፣ ዝፈልሐ ሻሂ ኹዕዩ፣ ዝተቐረበ መኣዲ ገዲፉ ድፋዕ ንምሓዝ ተጓየየ። ሰመረ ካብቲ ብወገን ዝዓጎ ዝነበረ ወዲ ሸቃ ብዛዕባ እቲ ዝካየድ ዝነበረ ውግእ ሓበሬታ ንኽረክብ፣ "ሃለው፣ ሃለው" በለ። ወዲ ሸቃ ግን ኣንቴና ራድዮኡ ስለ ዝተሃርመት ክምልስ ኣይከኣለን። ጸላኢ ኣብ ሓላይ ገዛ እንዳ ተወልደ መዓሾ ኣቃጺሉ፣ ኣብ ማይ ሓራሳት ንጴጥሮስ ገብረዝግን ስዒዳ ኣደምን ቀቲሉ፣ ንብረት እናዘረፈን እናቃጸለን ማይ ሓራሳት በጽሐ። ማይ ሓራሳት ንምእታው ሓያል ውግእ ተኻየደ። ብኹሉ መኣዝን ተጠርኒፉ ሓድሽ ዓዲ ሓላይ ዝሓደረ ተጋዳላይ ህዝባዊ ግንባር ብሔቦ ኣቢሉ ናብ ጽንዓ ደግለ ከባቢ ማይ ዔላ ኣንቆልቆለ። ጸላኢ ካብ ማይ ሓራሳት ናብቲ ጽኑዕ ቦታ ጽንዓ ደግለን ከባቢ ኣባሓንን ክስዕብ ኣይደፈረን። ካልእ ሓድሽ ሓይሊ ጸላኢ ግን ብበዓል ጽንዓ ደግለ ገጹ ተንቀሳቒሱ ኣሎ ዝብል መልእኽቲ ተመሓላለፈ። እቲ ካልእ ሓድሽ ሓይሊ ጸላኢ ግን በዓላ ንጽንዓ ደግለ ገጹ ተንቀሳቒሱ ኣሎ ዝብል መልእኽቲ ተመሓላለፈ። እቲ በዓላ ዝተበገሰ ሓይሊ ጸላኢ ናብ ጽንዓ ደግለ እንተበጺሑ፣ እቲ ከበባ ብኹሉ መኣዝን 360 ዲግሪ፣ እቲ ወጥሪ ከኣ ሰማይ ክዓርግ እዩ። እቲ ንሰለስተ መዓልታት ኣብ ድኻምን ጥሜትን ዝቐነየ ተጋዳላይ ከኣ ሓያል ፈተና እዩ። ነዚ በዓላ ዝመጽእ ዘሎ ሓይሊ ብኸመይ ንዕገቶ? ካብ ጽንዓ ደግለ ናበይ ነብል እናተባህለ ከሎ፣ ጸላኢ እንተስ ፈሪሁ ወይስ ሓበሬታ ሓጺርዎ ካብ ሰለድ ከይሓለፈ ነናብ መንቀሊኡ ተመልሰ። ብትግራይ ሰንዓፈን ዓዲ ዃላን ዝወፈረ ሓይሊ ጸላኢ ብ30 ጉንበት ኣብ ጾሮና ክራኸብ እንከሎ፣ ብመንደፈራ፣ ደቀምሓረን ዓዲ ቀይሕን ዝወፈረ ድማ ኣብ ተመሳሳሊ ዕለት ኣብ ማይ ዓይኒ ተራኸበ። ሓለፍቲ ዞባ እቲ ኣብ ማይ ዓይኒ ዝተራኸበ ሓይሊ ጸላኢ ናብ መረታ ገጹ ከይቅጽል ሰጊኦም ኣግማል ሒዞም ናብ ድሕሪት ንዝተመልሱ በዓል ስዉእ ተወልደብርሃን ሓየሎም ጨዓሎ፣ "ጸላኢ ኣብ ማይ ዓይኒ ተኣኻኺቡ ስለ ዘሎ ከይድይበኩም ተጠንቀቑ" በልዎም። በዓል ጨዓሎ ግን ድሮ ጽዕነት ኣራጊፎም ናብ በዓትታትን ጫካታትን ተኣልዮም ነተን ኣግማል ፋሕ ኣቢሎመን ስለ ዝነበሩ ብዙሕ ኣይተሸገሩን። በረኻታት ሕሰን ዓዲ ሳግላን ክትከላኸለሉ እትኽእል ምቹእ ቦታ ብምዃኑ፣ ጸላኢ ደፊሩ ከም ዘይመጾም ስለ ዝተኣማመኑ ንሓለፍቲ ዞባ ቅሰኑ በልዎም። ድሕሪ ሰለስተ መዓልቲ ከምቲ ጸላኢ ክወፍር እንከሎ፣ "ኣብዚ በጺሑ፣ በዚ ኸኣ ተጠውዩ" ዝበሃል ዝነበረ፣ ክምለስ ከሎ እውን "ይምለስ ኣሎ፣ ኣብዚ በጺሑ፣ በዚ ሓሊፉ" ዝብል መልእኽትታት በብኹርንዑ ናብ ሓለፍቲ ዞባ ክበጽሕ ጀመረ። ሽዑ ኣብ በዓል ኣድግና ዝተረፉ በዓል ኣጽብሃ ፈርነስ ካብቶም ኣብ ከባቢ ጽንዓ ደግለ ዝነበሩ ብጾቶም ልዕሊ 50 ኪሎ ሜተር ርሒቖም ክራኸብሉ ኣብ ዘይክእሉ ፍጹም ከበባ እዮም ዝነበሩ። ምስ ብጾቶም ዝራኸብሉ ስልኪ ኣልቦ ሬድዮ እውን ኣይነበሮምን። እቲ ካብ ሰብ ናብ ሰብ እናተሰጋገረ ዝመሓላለፍ ናይ ሪለይ መልእኽቲ እውን ተበቲኹ ነበረ። ራብዓይ መዓልቲ 30 ጉንበት ንኣጻድፍ ደግዓ ክደፍር ዘይከኣለ ጸላኢ ካብ ሓድሽ ዓድን ማይ ሓራሳትን ኣይሓለፈን። ብወገን ጸሮና፣ ዓዲ ዃላ፣ መንደፈራን ደቀምሓረን ዝነበረ ጸላኢ ቅድሚኡ ንዝጸንሖ ንብረት እናዘረፈ ነናብ መንቀሊኡ ተመልሰ። ኣጽብሃ ካሕሳይ ፈርነስ ዝጥርንፋ ኣብ መረታ ቀይሕ ዝተረፈት ጉጅለ ክፍለ ህዝቢ ንጸላኢ ንምድንጋር ካብ ኮርባርያ ናብ ሓረነ ገደለ፣ ካብ ዓዲ ንፋስ ናብ ሸሓ መዓያ ክትብል ቀንያ ብ1 ሰነ 1985 ናብ ኮርባርያ ኣተወት። ኣጽብሃ ካሕሳይ ፈርነስ ዋላ እኳ ኣስመራ ተወሊዱ ዝዓበየ እንተኾነ፣ መበቆል ዓዱ ግን ኮርባርያ እዩ። ኣባል ክፍለ ህዝቢ ኮይኑ ኣኼባታት ከካይድን ናብ ኮርባርያ ክመላለስን ግን ሓወቦታተይ ኣይበለን። ነበርቲ ኮርባርያ እውን ወዲ ሓዎም ምዃኑ ኣይፈለጡን። ሽዑ መዓልቲ ግን ፈርነስ ምስ ሓወቦኡ ኣጋጣሚ ተራኸበ እሞ፣ ወይ ሓወቦኡ ወጠጦ ወጢጡ ኣምጽኣሎም። ተሃዊኾም ስለ ዝነበሩ ግን ፈርነስ ኣመስጊኑ ክኸዱ ምዃኖም ሓበሮም። እቲ ሰብኣይ ግን፣ "እዚ ንዓኻትኩም ንጥዕና ንዓይ ንሓራም እዩ" ብምባል መሓለ። ኣብቲ እዋን ብማይ ዓይኒ ዝነበረ ሓይሊ ጸላኢ ነናብ መንቀሊኡ ደቀምሓረ፣ ሸኻ ወዲ ብስራትን ድባርዋን ተመሊሱ ነበረ። ሃገሮምን ህዝቦምን ዝጠለሙ ከዳዓት ብሓለፍቶም፣ "ተጋዳላይ ማሪኩም ተመጺኹም 7,000 ብር፣ እንተቐቲልኩም 3,000 ብር ጉንዖ ክትወሃቡ ኢኹም" ስለ ዝተባህሉ፣ ኣብ ኣድግና ተጋደልቲ በዓል ፈርነስ ከም ዘለዉ ሓበሬታ ረኸቡ። ኣብ ሓሬን ዘቕጥኦም ከዳዓት እታ ግዜ ምችእቲ ምዃና ስለ ዝተኣማመኑ፣ ምድሪ ምስ ጸልመተ ናብ ኣድግና ወፈሩ። በዓል ፈርነስ ካብ ኩሉ መኣዝን ይምለስ ንዝነበረ ጸላኢ ክከታተሉ ውዒሎም፣ ከባቢ ሰዓት 9 ምሸት ኣብ ኣድግና እንዳ ገብራይ ኣዕረፉ። ኣብ መኣዲ ከለዉ፣ ጃምዖ ብረት ዝዓጠቐ ሰብ ሕልፍ ክብል ኣማዕድዩ ረኣየ እሞ፣ ብረቱ ዓሚሩ፣ "መን ኢኻ?" በለ። ድሮ ግን ካልኦት ብረት ዝዓጠቑ ከዳዓት ኣብ ገበላ እንዳ ኣቶ ገብራይ በጺሖም ነበሩ። ኣባላት ክፍሊ ህዝቢ ማሪኾም ኣሽሓት ገንዘብ ጉንዖ ክቕበሉ ዝተሃንደዱ ዕሱባት፣ "ኣነ እየ ዝኣቱ፣ ኣነባ" ተባሃሉ። "ኢድካ ሃብ፣ ኢድካ ሃብ" እናበሉ ናብ ውሽጢ ገዛ ክኣትዉ ፈተኑ። ፈርነስ ምስኡ ዝነበረ ሰነዳት ኣብ ቆፎታትን ሰረወን ወቲፉ ዘተኹሶ ቦታ መረጸ። "በሰላም ኢድኩም እንተሂብኩም ኣብዮት መሓሪ እዩ፣ ክምሕረኩም እዩ" በለ ሓደ ካብቶም ሓለፍቲ። ካልእ ዝናን ጉንዖን ዝደለየ ኢዱ ኣሕሊፉ ንጓል ምሕጹን ብህይወታ ንኽማርኻ ወጠጣ። በዓል ጃምዖ ስሒቦም ንውሽጢ መለስዎ። ፈርነስ ንጃምዖን ጆንን ጸዊዑ፣ "ጉልባብ ክገብረልኩም እየ፣ ብዝጥዕመኩም ውጹ" በሎም። ብዝገበረሎም ጉልባብ ብሑጋ ወጺኦም ከኣ ኣብ ዝጥዕሞም ቦታ ኮይኖም ፈርነስ ንኽወጽእ ተኹሲ ከፈቱ። ጓል ምሕጹን ኣብ ውሻጠ እንዳ ኣቶ ገብራይ ኮይና ክዳና ብምቕያር ተመሳሲላ ኣሰር በዓል ጃምዖ ሰዓበት። ፈርነስ ቦምባኡን ጠያይቱን ክሳብ ዝውድእ ንፍርቂ ሰዓት ኣንጻር 40 ከዳዓት ገጠመ። ኣብ መጨረሻ ግን ግንባሩ ተሃሪሙ ተሰወኤ። ጃምዖን ዮሃንስን ይገብርዎ ብዝነበሩ ናይ ተቃውሞ ተኽሲ ሬሳ ፈርነስ በቶም ተጋደልቲ ንኽማረኹ ዝወፈሩ ክረኤ ኣይከኣለን። ኣብ ጽንዓ ደግለ ዝተኣኻኸቡ ተጋደልቲ ጸላኢ ብ13 መኣዝን ወፊሩ ዓቕሎም ኣጽቢብሎም ንዝቐነየ ወፍሪ ጭርጭር ዓበደ ብትብዓት ኣፍሺሎም ብመንጎ ድግሳን ደግራን ሰንጢቖም ዓዲ ውሒ ላዕላይ ብምእታው ኣብ በራቒት ዓባይ ኣዕረፉ። ድሕሪ ውሑድ ሰዓታት ጸላኢ ነናብ ቦትኡ ኣብ ዝበጽሓሉ ግዜ እቶም ኣባላት ክፍሊ ህዝቢ ከኣ 360 ዲግሪ ዘይሮም ናብታ ዝተበገሱላ ሰሰወ ተመልሱ።